لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣስተምህሮና ናይ ፍቅሂ ዝጀመርናዮ ብሓምድላሂ ስብሓነሁ ወተዓላ ንነዊሕ ግዜ እንሪኦ ዘለና ምስ ናይ ስእላዊ መግለጺ ዝተተሓሓዘ ገይሮም ኣሕዋት ዘቕረብዎ ንዕኡ ኢና ንርኢ ዘለና። እዚ ናይ ፍቅሂ እዚ ስእላዊ መግለጺ ናይ ፍቅሂ ዝብል ረቢ ስብሓነሁ ወተዓላ ወፊቑና ኩሉ እቲ ኣብዋብ ናይ ጠሃራ ድዩ ምስ ናይ ሰላት ድተሓሓዝ እዚ ኩሉ ኣስላማይን ኣስላመይትን ክፈልጥዎ ዘለዎም፣ ያዕኒ ከምቲ ዝብልዎ ማ ላ የሳዕ ጃህሉሁ ኣልሙስሊም፣ ኣስላማይሲ ከይፈለጦ ክሓልፎ ዘይብሉ ናይ ግድን እዚ ምስ ናይ መዓልታዊ ምስ ናይ ሰላትና ድተሓሓዝ ስለ ዝኾነ ነዚ ክንፈልጦን ክንመሃሮን ስለ ዘለና ኣብቲ ናይ ሽሩጥ ናይ ሰላት ኣብቲ ዝሓለፈ ንነዊሕ ግዜ ኩለንተን ኣገደስቲ ዝኾና ካብተን ሽሩጥ ምን ሽሩጥ ሰላት ሽሩጥ ሰሓት ሰላት ዝብል ርኢና ማለት እዩ። ሃዛ ተውፊቅ ሚን ኣላሂ ዓዘ ወጀል ረብል ዓለሚን ኣግሪሁልናን ኣፍኪሱልናን ማለት እዩ። እንሆ ነቲ ድጀመርናዮ ኣርእስቲ ድማኒ ኣብቲ ናይ ሰላት ኣብ ውሽጢ ሰላት ኢና በጺሕና ዘለና። ጠብዓን እቲ ኣውቃት ሰላት ከመይ ጌርና ከም ንፈልጦ ፈጅሪ፣ ዙሁሪ፣ ዓስሪ፣ መቕሪብ፣ ኣልዕሻ ኩሉ ግድን ዘይኮነ ብሰዓት ግድን ዘይኮነ በዚ ናይ ሞባይል በቲ ረብል ዓለሚን ኸሊቕዎ ዘሎ ብጸሓይ ከምኡ ድማኒ ኣብ ለይቲ ድመጽእ ሸፈቅል ኣሕመር ናይ መቕሪብ ዘሎ ከምኡ እውን ኣልፈጅር ሳድቅ ወልፈጅር ልካዝብ ድበሃል ከም ዘሎ እቲ ፈጅር ሳድቅ ምስ ኣተወት ወቕቲ ከም ዝኣክል ዝብል ምስ ስእሊ ድተሰነየ ወሊላሂ ልሓምድ ርኢና ማለት እዩ። እምበኣር ካብቲ ምስቲ ናይ ሰላት ድተተሓዘ ካብቲ ኣዳብ ናይ ሰላት ካብቲ ድዝክርዎ ዑለማ ኣሰላት ዒባደቱን ዓዚማ፣ እዛ ሰላት እዚኣ ዓባይ ዝኾነት ምስ ረቢ ተራኽበና ዒባዳ ዓዚማኣ። የተወጃህ ልሙስሊሙ ፊሃ ቢቀልቢሂ ወበደኒሂ ኢላ ላሂ ተዓላ። ኣስላማይ ኣብ ሰላት ክኣቱ እንከሎ ብቀልቡ ከምኡ ድማኒ ብኣካላቱ ኩሉ ናብ ረቢ ተወጂሁ ዝራኸበላ ምስ ረቢ ስብሓን ወተዓላ ዒባዳኣ። ስለዚ ፈየንበቂ ኣን የተቀደሙሃ እስትዕዳድ ወተሃዩእ፣ እስትዕዳድ ክገብር፣ ምድላዋት ክገብር፣ ከምኡ ነፍሳዊን ኣካላዊን ምድላዋት ድማኒ ነፍሲ ወበደኒ የድልዮ ማለት እዩ። ናይ ነፍስኻ ክንዝክሮ ኢና፣ ከም ኢኽላስ ድዩ፣ ከም ህድእ ኢልካ ናብ ሰላት ልጀማዓ ምኻድ ድዩ፣ ከምኡ ድማኒ ኣብ ናይ ኣካላትካ ድማኒ ጽቡቕ ተኸዲንካ፣ ከምኡ ድማኒ ጠሃራኻ ኣማሊእካ ብኸምዚ ክትዳለው ኣለካ። ንምንታይ? ሊየተፈረቓ ለሃ ወዩኣድያሃ ዓላ ልወጅሂ ሰሒሕ፣ ምእንትን ሙሉእ ብሙሉእ ካብ ናይ ኣዱንያ ወጺኻ ብሙሉእ ተወጅህ ናትካ ኣብ ሰላት ኣብ ረቢ ምእንቲ ክኸውን በዚ ኩሉ ምድላዋት ክትገብር ኣለካ። ወሊሃዛ ዩሽረዑ ለሃ ማ የሊ፣ እምበኣር ካብቲ ክህሉ ዘለዎ ክንግደሰሉ ዘለና ካብቲ ኣዳብ ናይ ሰላት ምስቲ ሰላት ድተሓዝ ሓደ እንታይ እዩ? ኣልእኽላስ። ኢኽላስ ጠብዓን የኣኽዋን፣ ኢኽላስ ክበሃል እንከሎ ምስ ሰላት ጥራሕ ዘይኮነ ምስ ኩሉ ኣዕማል ምስ ኩሉ ተግባራትና ኢኽላስ የድልየና። ኢኽላስ ንጽህና ሊወጅህላሂ ተዓላ ኢልካ ረቢ ክረድየለይ ጀና ክኣቱ ካብ ሓዊ ጀሃነም ክድሕን ኢልካ ንሰብ ክርእየለይ ክሰምዓለይ ዘይብሉ እዚ ኢኽላስ ይበሃል። ወሊዛሊክ ረቡና ዓዘ ወጀል እውን ወማ ኡሚሩ ኢላ ሊያዕቡዱ ላሃ ሙኽሊሲና ለሁ ዲን ሑነፋእ ويقيموا الصلاة ويؤتوا الزكاة وذلك دين القيمة ኢሉ። وما أمروا إلا ليعبدوا الله مخلصين له الدين። ኢኽላስ ክንገብር ተኣዚዝና ኢና። ولذلك ولا يقبل الله من العمل إلا ما كان خالصا لله። እዚኣ خالصا لله እዚኣ ኣልኢኽላስ እዚኣ እታ ቀንዲ እያ ማለት እዩ። إلا خالص لله። ዝኾነ ይኹን ስራሕ ረበል ዓለሚን ኣይቅበሎን እዩ ኢላ ብኢኽላስ። ኢኽላስ ክህልዎ ኣለዎ። እዚ ኢኽላስ እዚ ድማ لا رياء ولا سمعة። ረኣዩለይ የብሉ፣ ስምዑለይ የብሉ፣ ሊላህ ኢልካ ልብኻ፣ ሓሳባትካ፣ ቀልብኻ ምስ ረቢ ጥራሕ ይኸውን ማለት እዩ። ولا أي نوع من أنواع الإشراك بالله፣ ዝኾነ ይኹን ሽርኪ ምስ ረቢ ከይገበርካ፣ ኩላ ሊላህ፣ ረቢ ክረድየለይ፣ ረቢ ክፈትወለይ ኢልካ ምስራሕ፣ እዚ ካብቲ ኣገዳሲ ዝኾነ እዩ ኣልኢኽላስ። ኢኽላስ ከምዚ ዝብልዎ እታ ቀንዲ መርበጥ፣ እታ መእሰሪት ናይ ዒባዳ ተቐባልነት ንኽትረክብ እንታይ እዩ ዘድሊ? ኣልኢኽላስ የድሊ ማለት እዩ። ምስቲ ኢኽላስ ካብቲ ኣዳብ ናይ ሰላት ውዱእካ وهو أداؤها بإتقان على الوجه الأكمل፣ ያዕኒ እቲ ኢስባቕ ልውዱእ፣ ውዱእ ክትገብር እንከለኻ ስኒ እዚ ውዱእ እዚ ብሙሉእ ኣማሊእካ ከምቲ ረቢ ድኣዘዞ ጌርካ ጉድለት ዘይብሉ ጌርካ ውዱእ ምግባር ሓደ ካብቲ ሓጋዚ ናይ ኣዳብ ናይ ሰላት እዩ። وهو أداؤه بإتقان على الوجه الأكمل። እታ ውዱእ ክትገብር እንከለኻ ስኒ ካምል ጌርካ ከየጓደልካ፣ ብዙሕ ማይ ከየጥፋእካ፣ ማይ ከየጉደልካ፣ ያዕኒ ማእከላይ ዝኾነ ጽቡቕ ጌርካ ከምታ ኣብቲ ዝሓለፈ ዝወሰድናዮ ኣገባብ ብኸምኡ ጌርካ ክትዳለዋ ኣለካ። ምኽንያቱ ሓዲስ ኣለና፣ ሓዲስ ዓዚም፣ ሓዲስ ኣቢ ሁረይራ رضي الله عنه أن رسول الله صلى الله عليه وسلم قال: ألا أدلكم على ما يمحو الله به الخطايا؟ ክሕብረኩም ዶኒ ኢሎም ነቢ ዓለይሂ ሰላቱ ወሰላም፣ ما يمحو الله به الخطايا። ኸጣያ ኩሉ ሰብ ካብዛ ዘንቢ እዚኣ ካብኣ እዩ ክጸሪ ዝደሊ። እሞ ንዘንብኹም ዘልቅቐልኩም፣ ንዘንብኹም ዝምሕዎ፣ ንዘንብኹም ዘቕፍረልኩም ሲ ክነግረኩም ዶ ኢሎም ነቢ ዓለይሂ ሰላቱ ወሰላም። ويرفع به الدرجات፣ ደረጃ ናታትኩም ድማ ክብ ዘብለልኩም ክነግረኩም ዶ ኢሎም። ጠብዓን ሰሓባ ከምዚ ክሰምዑ ከለዉ ኢማን ዘለዎ እውን ነዚ ክፈልጥ ስለ ዝደሊ፣ قالوا بلى يا رسول الله፣ እወ ንደሊ ክትነግሩና ኢሎሞም። قال إسباغ الوضوء على المكاره፣ إسباغ الوضوء على المكاره وكثرة الخطى إلى المساجد وانتظار الصلاة بعد الصلاة فذلكم الرباط ኢሎም። እምበኣር ዘንብኻ ዝቕፈረልካ፣ ደረጃኻ ክብ ዘብለልካ ኢስባቕ ልውዱእ እዩ። ውዱእ ብግቡእ ጌርካ ክትገብር ማለት እዩ። ካሰተን ዓለል መካርህ፣ ዓለል መካርህ ኣብቲ ነፍስኻ ትጸልኣሉ፣ ንግሆ ተሲእካ ድዩ ወይ ብርቱዕ ቁሪ እንከሎ ድዩ፣ ኣብዚ ብግቡእ ጌርካ ኣማሊእካ ክትገብር ውዱእካ። وكثرة الخطى إلى المساجد፣ ስጉምታት ምብዛሕ ንመስጊድ፣ ንመስጊድ ክትከይድ ክትመጽእ፣ እዚ ምምልላስ እዚ። وانتظار الصلاة بعد الصلاة፣ ሰላት ሰጊድካ ብድሕሪኡ ድማ ካልኣይቲ ሰላት ከይትኣክል ድማ ሕጂ ድማ ልብኻ ድማ ምስ ሰላት ካብ መስጊድ ወጺኻስ ገለ ሓንቲ ቦታ ጉዳይ ነይራትካ ክትከይድ ሓሲብካ ነይርካ፣ እሞ ኣብኣ እንተ ደኣ ኸይደስ ነታ ሰላት ክኸርክበላ ድየ ኢልካ ጌና ሰላት ወዲእካ መሊስካ ድማ ሰላት ምጽባይ፣ انتظار الصلاة بعد الصلاة فذلكم الرباط። እዚ እቲ ሪባጥ፣ እዚ እቲ ቀንዲ ከምቲ ኣብ ጅሃድ ፊ ሰቢልላህ ሙራብጥ ይበሃል። ከምኡ ካብቶም ሙራብጢን ዝበሃሉ እምበኣረይ እዚ ዘማልእ እዩ ኢሎም ነቢይና ሙሓመድ ዓለይሂ ሰላቱ ወሰላም። ኢዘን ያ እኽዋን፣ እዚ ኢስባቕ ልውዱእ ድበልናዮ ሓደ ምስቲ ኢኽላስ ኣማሊእካ እስትዕዳድ ናይ ሰላት እዩ ማለት እዩ። ከምኡ ድማኒ ኣተብኪር ሊሰላህ፣ ኣተብኪር ሊሰላህ፣ ሓደ ሰብ ክጓየይ ኣለዎ። ተብኪር ሊሰላህ፣ ቅድም ኢልካ ክትወጽእ ኣለካ። ሰብ ሰፈል ኣወል ምስ ሓዞ፣ ከምዚ ኢልካ ኣይኮንካን ትኸይድ። እንታይ ደኣኒ ቀዲምካ ክትወጽእ ትፍትን ኣለካ። وهو الخروج مبكرا لأداء أو لإدراك فضيلة انتظار الصلاة። التبكير للصلاة يا أخوان፣ ምቅድዳም ናብ ሰላት፣ ምጉያይ ናብ ሰላት፣ ቀዲምካ ትወጽእ። التبكير للصلاة። ولذلك حديث أبي هريرة، عن أبي هريرة رضي الله عنه أن رسول الله صلى الله عليه وسلم قال: ولا يزال أحدكم في صلاة ما انتظر الصلاة ኢሎም። ሓደ ሰብ ስኒ ኣብ ሰላት እዩ ዘሎ እንተ ደኣ ሰላት ይጽበያ ኣሎ ኮይኑ። ያ ሰላም፣ እዚ ኸዓ ዓቢ፣ ዓቢ፣ ዓቢ ፈድሊ እኮ እዩ። ሓደ ሰብ ዝኒ ሰጊዱ ወይ ድማኒ ቀዲሙ ከይዱ ናብ መስጊድ፣ ቀዲሙ ከይዱ ይጽበያ ኣሎ። ኢማም ኣይመጸን ደንጉዩ ኣሎ፣ ወይ ድማኒ ቀዲሙ ድማኒ ከይዱ ያዕኒ ከይተኣዘነ እንከሎ ቅድሚ ኣዛን ድማኒ ኣብ መስጊዱ ኣትዩ ኣሎ። ሕጂ ሰላት ይጽበያ ኣሎ። እናተጸበየ ሰላት፣ እዚ ድጽበይ ደሎ ሰላት ኢሎም ነቢ ዓለይሂ ሰላቱ ወሰላም፣ ولا يزال أحدكم في صلاة ما انتظر الصلاة። እንተ ደኣ ሰላት ይጽበያ ኣሎ ኮይኑ ኣብ ሰላት እዩ ዘሎ። ሰላት እንዲ ዝጽበይ ደሎ፣ ነዓም፣ እምበኣረይ እዚ ኣብ ሰላት እዩ ዘሎ። ኢዘን ኣተብኪር ልሰላት እዚ ሓደ ካብቲ ኣገዳሲ ዝኾነ ምን ኣዳብ፣ ከምኡ ድማኒ ምን እስትዕዳድ ናይ ሰላት እዩ ማለት እዩ። ከምኡ እውን የኣኽዋን ዚክሩላህ፣ ዚክሩላህ ኢሉና። እዚ ዚክሩላህ እዚ ብማዕና فيذكر الله عند الخروج من المنزل፣ ካብ ገዛ ክትወጽእ እንከለኻ ስኒ ዚክር ጌርካ ትወጽእ። ካብ ገዛኻ ክትወጽእ እንከለኻ ዚክር ትገብር። እንታይ ማለት እዩ? ውዱእካ ጌርካ፣ ተጣሂርካ፣ ኩሉ ሸይ፣ ያዕኒ፣ ዝተረፈካ የለን። ሕጂ ናብ መስጊድ ትኸይድ ኣለኻ? እወ። ናብ መስጊድ ክትከይድ ከለኻ ዚክር ኣለና ዝግበር። እንታይ ትብል? ኣወለን እታ ኩላ ግዜ ካብ ገዛኻ ክትወጽእ ከለኻ ትብላ ዱዓ፣ بسم الله توكلت على الله ولا حول ولا قوة إلا بالله ትብል። ከምኡ ድማኒ፣ اللهم إني أعوذ بك أن أضل أو أضل أو أزل أو أزل أو أظلم أو أظلم أو أجهل أو يجهل علي። ያ ሰላም፣ እዚ ዱዓ እዚ እንተ ደኣ ጌርካ፣ ያዕኒ፣ ዓብዪ ፈድል እዩ ዘለዎ። ሓታ ሸይጣን እውን ኣይቀርበካን እዩ። ንሸይጣን ተርሕቆ ኣለኻ ማለት እዩ። ኢዘን ናብ ሰላት ክትከይድ ከለኻ እውን ምስቲ እኽላስ፣ ምስቲ እስባቕል ውዱእ ዝበልናዮ ዚክሩላህ የድልየካ። እዚ ሓደ ካብቲ ዚክሩላህ እዩ። ናብ መስጊድ ክትከይድ ከለኻ ዝግበር፣ ከምኡ እውን፣ ويذكر الله عند الذهاب إلى المسجد፣ ካብ ገዛኻ ክትወጽእ ከለኻ እዘን ዱዓ እዚአን ኢልካ። ተማም። ሕጂ ድማኒ ንመስጊድ እንዲኻ ትቕጽል ደለኻ፣ እንታይ ትብል? اللهم اجعل في قلبي نورا ትብል። ኣብ ቀልበይ ኑር ግበረለይ። وفي لساني نورا፣ ኣብ መልሓሰይ እውን ኑር ግበረለይ። واجعل في سمعي نورا፣ ኣብ መስምዕየይ እውን፣ እዝነይ እውን ጽቡቕ ዝሰምዕ ግበሮ። ያዕኒ ቀልብኻ ብጀካ ንኼር ተደይኮኑስ ናብ ሕማቕ ከም ደይሓስብ ማለት እዩ። እንተ ደኣ ኑር ኮይኑ ናብ ክፋእ ኣይሓስብን እዩ። اللهم اجعل في قلبي نورا وفي لساني نورا፣ መልሓስ ድማ ብጀካ ኼር ካልእ ምእንቲ ከይትዛረብ። واجعل في سمعي نورا፣ መስምዒ ናተይ እውን ብጀካ ኼር ተዘይኮይኑ ሕማቕ ኣይተስምዓኒ። واجعل في بصري نورا፣ ኣብ ዓይነይ ድማ ኑር ብማዕና ጽቡቕ ተዘይኮይኑ ሕማቕ ኣይተርእየኒ። واجعل من خلفي نورا፣ ብድሕረይ ገዲፈዮ ዘለኹ ሕማቕ ከይረክብ ወይ ድማ ኑር ግበረለይ። ومن أمامي نورا واجعل من فوقي نورا ومن تحتي نورا اللهم أعطني نورا። ኑር፣ የውመል ቅያማ ኑር ኢኻ ትደሊ። ولذلك እቶም ሙእሚኒን የውመል ቅያማ ክኸውን እንከሎ፣ ሰብ ክጽልምቶ እንከሎ፣ ንሶም ኣይጽልምቶምን እዩ። لأنه እዚ ዱዓ እዚ ትገብር ነይርካ፣ ያ ረብ፣ ኣብ ቀልበይ፣ ኣብ ሊሳኒ፣ ኣብ ቅድመይ፣ ብድሕረይ፣ ብየማነይ፣ ብጸጋመይ፣ ብኹሉ ኑር ግበረለይ ኢልካ ንመስጊድ ክትመላለስ ከለኻ፣ እዚ ዱዓ እዚ ትገብሮ ዝነበርካ፣ ሕጂ ድማኒ ረበል ዓለሚን ኑር ይገብረልካ ኣብ ኣኼራ ድማኒ። ከምኡ እውን የኣኽዋን፣ ካብቲ ኣዳብ ምስ መስጊድ ዝተተሓዘ፣ ንመስጊድ ክትከይድ እንከለኻ፣ المشي أو المشي إلى الصلاة بسكينة ووقار። ንመስጊድ ክትከይድ ከለኻ ህድእ ኢልካ ኢኻ ትኸይድ። እንዳተጓየኻ፣ ያዕኒ እንዳተጻደፍካ ክትከይድ የብልካን። መስጊድ ክትከይድ ከለኻ ህድእ ኢልካ፣ ወቃር ደለዎ፣ ርግእ ኢልካ ክትከይድ ኣለካ። ምኽንያቱ ነቢይና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? إذا سمعتم الإقامة ኢሎም። ኢቃማ ክግበር እንተ ደኣ ሰሚዕካ፣ ኣዛን ደይኮነ ኢቃማ፣ الله أكبر، الله أكبر ኢሉ ኢቃማ ገይሩ። فامشوا إلى الصلاة። فامشوا ማለት مشي العادي ማለት እዩ። ቀስ ኢልኩም ኪዱ። ኢቃማ ገይሩ ኢልካ ሸበድበድ ኣይትበል ኢኻ። فامشوا إلى الصلاة وعليكم بالسكينة፣ ህድእ ኢልኩም ሰኪና። والوقار፣ ያዕኒ ግርማ ዘለዎ ካይዳ። ولا تسرعوا፣ ኣይትጉየዩ ኢሎም። ፈማ ኣድረክቱም ፈሰሉ። እታ ዘርከብካያ ሕጂ ብዓንተቡ ቀዲምካ ክትብገስ ነይሩካ። ሕጂ እውን ኢቃማ ክገብር ሰሚዕካዮ ኣይትጉየ ኢኻ። እንታይ ኢሎም ነቢ ዓለይሂ ሰላቱ ወሰላም? ፈማ ኣድረክቱም ፈሰሉ፣ እታ ዘርከብኩማ ስገዱ፣ ወማ ፋተኩም ፈኣቲሙ፣ እታ ዝሓለፈትኩም ድማኒ መልእዋ ኢሎም። ጠብዓን ወማ ፋተኩም ፈኣቲሙ፣ ገለ ዑለማ ንሳ እታ ኣሳሕ ይብሉ። ወማ ፋተኩም ፈቅዱ ዝብል ኣሎ፣ ወማ ፋተኩም ፈኣቲሙ፣ ያዕኒ ሕኩም የምጽኣልካ እዩ። ወማ ፋተኩም ፈኣቲሙ እንተ ደኣ ኢሉና፣ ምናልባሽ ክልተ ረክዓ፣ ኣርባዕተ ረክዓ ዙህሪ ሰግዱ ነይሮም፣ እተን ክልተ ረክዓ ሓሊፈንኻ ጸኒሐን። ሕጂ እተን ክልተ ረክዓ ሰላሙ ዓለይኩም ምስ በሉ ከተምጸን ኢኻ። እዘን ክልተ ረክዓ ስኒ ሱረት ልፋቲሓ ቀሪኤ መሊሰ ድማ ሱራ ክቀርኣላ ድየስ ወላ ሱረት ልፋቲሓ ጥራሕ እየ ዝቀርእ ድንድብል ፈኣቲሙ ኢሎም እዮም ረሱል ኢሎም ዑለማ። ፈኣቲሙ ማለት ተን ክልተ ንሰን ቀዳሞት ኮይነናልካ ኣለዋ፣ እዚአን ድማ ኢትማም እየን። ስለዚ ሱረት ልፋቲሓ፣ ሱረት ልፋቲሓ ጥራሕ ጌርካ ቀደይ እውን ተመልክት እያ እዛ ፈኣቲሙ ትብል ደላ ማለት እዩ። ፈቅዱ እንተ ደኣ ኢልና ግን ትቀዲ እንተ ደኣ ኣለኻ ኮይንካ ተን ክልተ ናይ መጨረሻ ድሰገድካየን ከም ቀዳሞት ኣይሕሰባን ኣለዋ። እዘን ክልተ ሕጂ ትቀድየን ስለ ዘለኻ ሱረት ልፋቲሓ ምስኣ ሱራ ከተመጽእ ኢኻ። ላኪን እዚኣ ፈኣቲሙ እንተ ደኣ ኢሎም እተን ክልተ ረክዓ ሓሊፎምኻ ድጸንሑ ክትምጸን ከለኻ ሱረት ልፋቲሓ ጥራሕ ንክትቀርእ ትሕብር እያ ማለት እዩ። ነዓም። ከምኡ ድማኒ ካብቲ ኣዳብ ክማላእ ደለዎ ሓደ እንታይ እዩ? ኣልመሺ ኢለ ሰላት ቢሰኪነቲን ወወቃር። ነዓም። ኣልመሺ ኢለ ሰላት ቢሰኪነቲን ወወቃር፣ ኣብዚኣ ንሳ እያ እታ ቁጽሪ ሓሙሽተ ደጊምዋ ዘሎ ማለት እዩ። ሻድሻይ ድማኒ ኣዚክሩ ዕንደ ድኹል ልመስጅድ። ኣዚክሩ ዕንደ ድኹል ኣልመስጅድ። ንመስጊድ ክትኣቱ እንከለኻ ድማኒ ዚክር ኣላትና። ካብ ገዛ ክትወጽእ ከለኻ ብስሚላህ ተወከልቱ ዓለላህ ኢልካ፣ ከምኡ ድማኒ ኣላሁማ እጅዓል ፊ ቀልቢ ኑረን ኢልካ። ሕጂ ድማ መስጊድ በጺሕካ፣ ንመስጊድ ክትኣቱ ከለኻ ኸ? ኣወለን ካብቲ ኣዳብ ተቅዲም ርጅለሁ ልዩምና ሓለ ድኹል። ንመስጊድ እንዲኻ ትኣቱ ደለኻ፣ እወ፣ ቀዳማይ የማናይ እግርኻ ኣእትዎ ንመስጊድ። ቀዲምካ የማናይ እግርኻ ተእቱ። ሹፍ፣ ሹፍ፣ እቲ ኣዳብ ናይ እስልምና ዓጂብ እዩ። እቲ ኣካይዳናን እቲ ስጉምትናን ከይተረፈ እውን ንዕኡ እውን እንታይ ይገብረልና ኣሎ? መምርሒ ይህበና ኣሎ። ዓጂብ ወላሂ። እዚ ኣብ ዝኾነ ይኹን ኣይትረኽቦን ኢኻ። የማናይ እግርኻ ቅድም ንመስጊድ ክትኣቱ ከለኻ፣ ክትወጽእ ከለኻ፣ ከምቲ ንሽንቲ ቤት ክትኣቱ ከለኻ ብጸጋማይ እግርኻ ትኣቱ፣ ክትወጽእ ከለኻ ብየማንካ። ሃዘ ዲን ዲን ዓዚም፣ ማ ተረክ ኩሉ ሸይ፣ ኩሉ ነገር፣ ሓታ ኣካይዳ ናይ ስጉምቲ ከይተረፈ። ነዓም፣ መስጊድ እንዲኻ በጺሕካ፣ እወ፣ ቀዳማይ እምበኣር ተቅዲም ርጅለሁ ኣልዩምና ሓለ ድኹል ኢለ ልመስጅድ ኢሉና። መጀመርያ የማናይ እግርኻ ተእቱ። ወየቁል ኣዑዙ ቢላሂ ልዓዚም ወቢወጅሂሂ ልከሪም ወሱልጣኒሂ ልቀዲም ሚነ ሸይጣን ረጂም ትብል። ያ ሰላም፣ እዚ ዱዓ እዚ ጌርካ ናብ ረቢ ካብ ሸይጣን ትዕቆብ ኣለኻ፣ ናብ ረብና ትዕቆብ ኣለኻ ማለት እዩ። ብድሕሪኡ ድማኒ ብስሚላህ ትብል፣ ወሰላቱ ወሰላም ዓላ ረሱሉላህ። ሰላት ዓለ ነቢ ድማ ትገብር። ሰላት ዓለ ነቢ ምብዛሕ ኩሉ ኸይር ወበረካ እዩ ደለዎ። ኢዘን ብስሚላህ ኢልካ፣ ወሰላቱ ወሰላም ዓላ ረሱሉላህ ኢልካ፣ ኣላሁማ እፍታሕ ሊ ኣብዋበ ራሕመቲክ ትብል። እዚኣ ፈለማ ኣብቲ መስጊድ ክትኣቱ እንከለኻ ማለት እዩ። ሕጂ ብህድኣት መጺኻ፣ ርግእ ኢልካ መጺኻ፣ ከምኡ ድማኒ ሕጂ እቲ ዝግብኣካ ድማኒ ወይ ድማኒ ፍቱው ዝኾነ፣ ዋጅብ እኮ ይንብልና፣ ላኪን ፍቱው ዝኾነ ብዙሕ ኣጅሪ ዘለዎ፣ ካብ ሸይጣን እውን ትሕሎ፣ እታ ሰላት እውን ብዙሕ ወሳውስ ከየምጽኣልካ ሸይጣን፣ እዚ ዱዓ እዚ ትገብር ማለት እዩ። ጠብዓን ካብ መስጊድ ክትወጽእ እንከለኻ ወተቅዲም ርጅለሁ ልዩስራ ዕንደ ልኹሩጅ፣ ካብ መስጊድ ክትኣቱ ከለኻ ብየማናይ እግርኻ ኢልና፣ ክትወጽእ እንከለኻ ድማኒ ርጅለሁ ልዩስራ፣ እታ ጸጋመይቲ እግርኻ ቅድም ተቐድማ። ወየቁል፣ ከምኡ ድማ እንታይ ትብል? ብስሚላህ ወሰላቱ ወሰላሙ ዓላ ረሱሉላህ ትብል። ኣላሁመ ኢኒ ኣስኣሉከ ሚን ፈድሊከ ልዓዚም፣ ኣላሁመ ኣዕሲምኒ ሚነ ሸይጣን ረጂም። ሕጂ ሚን ፈድሊከ ልዓዚም፣ ያ ረብ፣ ንሕና ፈድሊ ናትካ ኢና ንደሊ፣ ንሕና ብዙሕ ነገራት ንደልዮ ስለ ዘሎ፣ ካብቲ ፈድሊ ናትካ ለግሰልና ያ ረብ ትብል። ከምኡ ድማኒ ሸይጣን ኣብ ውሽጢ መስጊድ ከይውስውሰካ ዱዓ ጌርካ ኔርካ፣ ሕጂ እውን ኣብ ደገ ምስ ወጻኻ እውን ከይውስውሰካ፣ اللهم اعصمني من الشيطان ኢልካ ድማ ዱዓ ትገብር ማለት እዩ። እዚ ምስቲ ኣዳብ ናይ ሰላት ዝተተሓዘ እዩ ማለት እዩ። ከምኡ እውን ألا يجلس حتى يصلي ركعتين። መስጊድ እንተ ደኣ ኣቲኻ፣ እትው ምስ በልካ ቀጥታ ከይድካ ኮፍ ኣይበሃልን እዩ። እዚ ካብቲ መክሩህ ጽሉእ ዝኾነ እዩ ማለት እዩ። መስጊድ እንተ ደኣ ኣቲኻ፣ ኣወል ሸይ እንተ ደኣ ሱና ኣብ ገዛ ሰጊድካ ጸኒሕካ፣ መስጊድ ኣቲኻ ድማ ረክዓተይን ስገድ ኢኻ። ተነፈል። ገለ ዑለማእ እኮ እንታይ ኢሎም ይሰምይዋ? ተሕየትል መስጂድ ይብልዋ። ኣቲኻ መስጊድ ኮፍ ኣይትበል፣ እንታይ ደኣኒ ኣቲኻ ብቐጥታ መጀመርያ ትገብሮ ተሕየትል መስጂድ እዩ። ሰላት ኢኻ ትሰግድ። ولذلك ነቢ عليه الصلاة والسلام እንታይ ኢሎም? إذا دخل أحدكم المسجد فليركع ركعتين قبل أن يجلس ኢሎም። ሓደ ሰብ ስኒ إذا دخل ንመስጊድ እንተ ደኣ ኣትዩ فليركع ركعتين፣ ክልተ ረክዓ ይስገድ። قبل أن يجلس፣ ቅድሚ ኮፍ ምባሉ። هذا أمر من النبي عليه الصلاة والسلام እዩ። ኣቲኻ መስጊድ ኮፍ ኣይትበል ኢኻ፣ ክልተ ረክዓተይን ስገድ ኢኻ። ከምኡ ድማኒ تجنب تشبيك الأصابع እብሉ፣ ገለ ሓዲስ ኣሎ። ነዓም፣ እዚ ዑለማእ ዝብልዎ ቅድሚ ሰላት ማለት እዩ። إذا توضأ أحدكم فأحسن وضوءه ثم خرج عامدا إلى المسجد فلا يشبكن بين أصابعه فإنه في الصلاة። ኣብ ውሽጢ ምስ ኣተኻ ሽዑሲ ኣጻብዕትኻ ከምዚ ትግበር ኢኻ። تشبيك الأصابع እዚ እዩ፣ መክሩህ ይብልዎ። ምኽንያቱ ልክዕ ከም ሰላት ደለኻ ኢኻ። ማፊ እሽካል ካሊእ ኣተሓዛ ድዩ ወላ ኣብኡ ከለኻ ተገደፍካዮ፣ ላኪን እዚኣ ተሽቢክ ጽልእቲ እያ ማለት እዩ። ክሳብ ኢቃማ ተገይሩ ድስገድ ማለት እዩ። ነዓም፣ እዚ ኣብ ውሽጢ መስጊድ ሰላት እንዳተጸበኻ ከለኻ ብፍላይ እዚኣ ተሽቢክ ጽሉእ እዩ። ከምኡ ድማኒ ካብቲ ክህሉ ዘለዎ الانشغال بالذكر፣ انشغل بذكر الله عز وجل። ኣቲኻ እንዲኻ ደለኻ፣ ሕጂ ኩሉ ገዲፍካ ዚክር ትገብር፣ ዱዓ ትገብር፣ ቁርኣን ትቐርእ። ምኽንያቱ ቁርኣን እውን ክትቀርእ ከለኻ ዓው ኢልካ ዘይኮንካ ነቶም ኣብ ጥቓኻ ዘለዉ ማለት ከየሸገርካ ህድእ ኢልካ ቀስ ኢልካ ድማኒ ቁርኣን ትቐርእ ማለት እዩ። ዚክሩላህ ትገብር፣ ተስቢሕ ትገብር፣ ዱዓ ትገብር፣ خاصة بين أذانين፣ ኣዛን ተገይሩ ስጋብ ኢቃማ ዝግበር ኣብ መንጎኡ ደሎ ፈድል ኣሎ፣ ብልጫ ኣሎ። እዚ ብልጫ እዚ እንታይ እዩ? ዱዓ ዝገበርካዮ እውን ሙስተጃብ ይኸውን እዩ። ስለዚ انشغل بذكر الله። ከምኡ እውን ሓምሻይ الخشوع في الصلاة። ኣብ ሰላት ምስ ኣተኻ እታ ቀንዲ ሉብ፣ እታ መሰረት ናይ ሰላት ኹሹዕ እያ። ኣላሁ ኣክበር ኢልካ ምስ ኣተኻ ኣብ ሰላትካ ቀንዲ ከተማልኣ ዘለካ ልብኻ ስኒ ኻሽዕ ክኸውን ኣሎ፣ ናብ ረቢ ዘማዕዶ ክኸውን ኣሎ። وهو لب الصلاة وروحها، فصلاة بلا خشوع ولا حضور كبدن ميت لا روح فيه። ኹሹዕ ደይብሉ እንተ ደኣ ኮይኑ፣ እቲ ትቐርኦ ዘለኻ ይትፈልጥ፣ ኣበየናይ ረክዓ ከም ዘለኻ ይትፈልጥ፣ ክንደይ ረክዓ ኣስጊዱካ ኢማም፣ ልብኻ ናብ ካሊእ ዝኸደ ተኾይኑ፣ እዚ እንታይ ይብሉ? ኹሹዕ ዘይብሉ ሰላት ከምዚ ሓደ ኣካል ሩሕ ዘይብሉ ከምኡ ኮይኑ ኣሎ ማለት እዩ። حاضر القلب ኩን ኢኻ። أصل الخشوع لين القلب ورقته وسكونه وخضوعه وانكساره። ያዕኒ ረበል ዓለሚን ክርሕመኒ፣ ረበል ዓለሚን ካብ ዘንበይ ክጠህረኒ ኢልካ ምስ ናይ ልቢ ዝተተሓዘ ማለት እዩ። فإذا خشع القلب تبعه خشوع جميع الجوارح። እታ ልቢ እኮ እንተ ደኣ ኹሹዕ ጌራ፣ እንተ ደኣ ናብ ሰላት ጥራሕ ተወጂሃ ድማኒ፣ እቲ ካሊእ ኣካላት ድማኒ ምስኡ እዩ፣ ታብዕ እዩ። ልቢ ጥራሕ እምበር እንተ ደኣ ቀኒዓ፣ እቲ ኣካላት ድማኒ ሕጂ ስቕ ኢልካ ኣይክትንቀሳቐስን ኢኻ ኣብ ሰላት። ኣላሁ ኣክበር ምስ በልካ ህድእ ክትብል ኢኻ ማለት እዩ። ምኽንያቱ እታ ልቢ ቀሲና ረጊኣ ስለ ዘላ ማለት እዩ። ስለዚ الخشوع، فالخشوع محله القلب ولسانه المعبر هو الجوارح። ኹሹዕ ኣብ ምንታይ እዩ ዘሎ? ኣብ ቀልቢ እዩ ዘሎ። እቲ ኹሹዕ ከም ዘሎ ዝገልጽ ከ መን እዩ እንተ ደኣ ኢልካ፣ ኣካላት እዩ። ሓደ ሰብ ስኒ ብሰላት ምስ ኣተወ ኹሹዕ ኣለዎ ድዩ የብሉን? ወላ ባዕልኻ እውን ንነፍስኻ ክትፈልጣ እንተ ደኣ ኮይንካ፣ ምንቅስቓስ እንተ ደኣ ደይብዚሕ ካብ ሰላት፣ ህድእ ኢልካ እንተ ደኣ ትሰግድ ኣለኻ፣ እዚ ምልክት ናይ ኹሹዕ እዩ ማለት እዩ። ከምኡ ድማኒ ካብቲ ክህሉ ዘለዎ ማለት እዩ፣ الالتزام بسنة النبي صلى الله عليه وسلم في صلاته كلها። ኩላ ሰላትካ ድማኒ ልክዕ ከምታ ረሱል ዓለይሂ ሰላቱ ወሰላም ዝሰገድዋ ከምኡ ጌርካ ክትሰግድ። فالصلاة عبادة يجب فيها الاتباع، فلا يفعل شيء أو يقول شيء لم يفعله أو يقوله صلى الله عليه وسلم، لقوله صلى الله عليه وسلم: صلوا كما رأيتموني أصلي። ኣብዛ ሰላት እዚኣ ምስ ኣተኻ ምንቅስቓስካ ከምታ ናይ ረሱል ኣሰጋግዳ፣ እቲ ትብሎ ደስ ዝበለካ ኣይኮነን ክትገብር። سمع الله لمن حمده ኢሉ ربنا ولك الحمد ትብል፣ حمدا كثيرا طيبا، ربنا ولك الحمد والشكر ገለ ዝብል ሓድሽ ነገራት ኣይተእቱ። ከምታ ረሱል ዝበልዋ እንታይ እዮም ኢሎም ረሱል? ካብ ርኩዕ ክትስኡ ከለዉ፣ ካብ ኣብ ስጁድ እንታይ ይብሉ ነይሮም? ብዘይ ዝያዳ ብዘይ ጎደሎ ጌርካ በታ ሱና ናይ ረሱል ዓለይሂ ሰላቱ ወሰላም ብኣኣ ኣማሊእካ ክትሰግድ ኣለካ። እዚ እቲ መጥሉብ፣ እቲ ምስ ሰላትና ተተሓሒዙ ክንገብሮ ዘለና ማለት እዩ። ስለዚ እዚ ሰላት እዚ ንኣትዎ ኣብ ሰላት ውሽጢ ኮይና ከነማልኦ ዘለና ካብቲ ኣዳብ ናይ ሰላት ንዑ ኢና ክንገልጽ ጸኒሕና። እቲ ኣዳብ ናይ ሰላት እውን ኩላ ግዜ ክንፈልጦ፣ ክንመሃሮ፣ ክንዕለሞ፣ ከምኡ ድማ እንዳሓተትና ድማ ምስቶም ዑለማእ ዘለዉ እቲ ክግበር ዘለዎ እንታይ እዩ እናፈለጥናን እናተመሃርናን ክንከይድ፣ ከምኡ ድማ ረቢ ይወፍቐና። ከምቲ ነቢይና ሙሓመድ ዓለይሂ ሰላቱ ወሰላም ዝበልዎ፣ نضر الله امرأ سمع مني مقالة فوعاها فأداها كما سمعها ኢሎም ዓለይሂ ሰላቱ ወሰላም። ከምታ፣ ያዕኒ፣ ረብስ ገጹ ብርሃን ይግበሮ ኢሎም። ሓዲት ናተይ ሰሚዑ فوعاها፣ ጽቡቕ ገይሩ ኣብ ልቡ ዘዋህለላ፣ ሓፊዝዋ፣ ከምኡ ድማ فأداها كما سمعها፣ ከምታ ዝሰምዓ ገይሩ ድማ ናብ ካልኦት ድማ ደሕልፍ፣ ረቢ ገጹ ብርሃን ይግበሮ፣ ረቢ የብርሃዮ ኢሎም ነቢ ዓለይሂ ሰላቱ ወሰላም ዱዓ ገይሮምሉ ማለት እዮም። ኢዘን ካብቶም ረሱል ዓለይሂ ሰላቱ ወሰላም ዱዓ ዝገበረሎም ካብኣቶም ረቢ ይግበረና እናበልኩ ትሕዝተይ ናይ ሎሚ ኣብዚ ውድእ። ብኻሊእ ክሳብ ንራኸብ نستودعكم الله። والسلام عليكم ورحمة الله وبركاته. ما لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.